ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 27 ለካቲት ቀትሪ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ፣ ብቐንዲ ነጥብታቱ ድማ ፍልም። ጨንፈር ሚኒስትሪ ጥዕና ዞባ ማእከል ክታበት ጸረ ሕማም ኣንቀጸ ኣድማዒ ከም ዝነበረ ገምጊሙ። ኣብ ወጻኢ ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ማሕበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ትሕዝቶ ባንክ ደም ንምህብታም ንጥፈታቱ የሐይል ኣሎ። ኣብ ምብራቕ ኣፍሪቃ ብሰንኪ ወራር ኣንበጣ ሓደጋ ጥሜት ክኽሰት ከም ዝኽእል ተኣሚቱ። ተርእዮ መልከፍቲ ቫይረስ ኮሮና ካብ ኢጣልያ ናብ ጎረባብቲ ሃገራት ከም እተላብዐ ይግለጽ። ኣብ ኒክለሳዊ ስምምዕ ኢራን ዝኸተማ ዓበይቲ ሃገራት ንምውሓሱ ተሰማሚዐን። ዝርዝራት ዜና። ኣብ ዝሓለፈ ወርሓት ሕዳርን ታሕሳስን 2019 ብደረጃ ሃገር ኣብ ክልተ እብረ ወፍሪ ክታበት ሕማም ኣንቅጺ ተኻይዱ ምንባሩ ዝዝከር እዩ። ጨንፈር ሚኒስትሪ ጥዕና ዞባ ማእከል ኣብ ዘካየዶ ገምጋም፣ እቲ ሸፈነ 99 ሚእታዊት ምንባሩ ገሊጹ ኣሎ። ወኪል ኤርና ቢንያም ፍስሃጽዮን ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ጨንፈር ሚኒስትሪ ጥዕና ዞባ ማእከል ብ25ን 26ን ለካቲት ኣብ ኣዳራሽ ዞባ ማእከል ኣብ ዘቃንዖ ገምጋም፣ ኣብ ወርሒ ታሕሳስ 2019 ዝተኻየደ ወፍሪ ክታበት ጸረ ሕማም ኣንቅጺ ኣድማዒ ከም ዝነበረ ገሊጹ። ዳይሬክተር እቲ ጨንፈር ዶክተር ተስፋይ ሰሎሙን ኣብ ዘስምዖ ቃል፣ ኣብቲ ንኽልተ ቅነ ዝቐጸለ ወፍሪ ኣስታት 400,000 መንእሰያት ከም እተኸትቡ፣ እቲ ሸፈነ ድማ 99 ሚእታዊት ከም ዝነበረ ብምጥቃስ፣ ኣብ 2020 ዝያዳ ኣተኩሮ ተዋሂቡ ዝስራሓሉ ምሕያል ትግባረ መደባት ኣከባብያዊ ጥዕና ብሓፈሻ፣ ከም ዝሰረቱ ሓበራዊ ጽሬት ድማ ብፍላይ ምዃኑ ኣነጺሩ። ኣብ ዞባና ካብቶም ስጋብ ሕጂ ከምቲ ዝድለ ዘይተዓወትናሎም መደባት ከም ዝመርሖ ሓበራዊ ጽሬት እዩ። ኣብዚ ዓመት እዚ ሓደ ካብቲ ዝያዳ ኣተኲርና ንሰርሓሉ ምሕያል ትግባረ መደብ ከባብያዊ ጥዕና፣ ብፍላይ ከኣ ከም ዝሰርሖ ሓበራዊ ጽሬት እዩ። ንስግኣት ለበዳ ቫይረስ ኮሮና ብዝምልከት ድማ ዶክተር ተስፋይ፣ ናብ ኤርትራ ከይኣቱ ኣብ መዓርፎ ነፈርቲ ኣድላዪ ናይ ምቁጽጻር ስራሕ ይሰላሰል ከም ዘሎ፣ መወሸቢ ቦታታት እውን ከም እተዳለወ ብምጥቃስ፣ ዛጊት ዝኾነ ዘስግእ ተርእዮ ናይቲ ሓደገኛ ቫይረስ ከም ዘየለ ኣረጋጊጹ። ኣብ ሃገርና ከይኣቱ ኣብ መእተዊ ኣጋይሽ ኤርፖርት ዘድሊ ዓቕሚ ሰብን ናውትን ኣዋዲድና ኣድላዪ ናይ ጥዕና ተፍትሽ ይግበረሎም ኣሎ። ኣብ ርእሲኡ ንጥርጡራት ንዝኾኑ ሕክምና ዝወሃበሉ ሆስፒታላት ተዳልዩ ኣገልግሎት ከም ዝህብ ተገይሩ እዩ። ኣብዚ ሕጂ ኣብ ዘተኣማምን ኩነታት ከም ዘለና ኸኣ ክሕብር እፈቱ። ኣሃዱ ምቁጽጻር HIV ኣብ ዘቕረቦ ጸብጻብ፣ ብደረጃ ዞባ ማእከል ኣብ 2018 0.55 ሚእታዊት ዝነበረ መጠን መልከፍቲ ናይቲ ቫይረስ፣ ኣብ 2019 ናብ 0.41 ከም ዝጎደለ ብምግላጽ፣ ብዝካየድ ዘሎ ቀጻሊ ምክትታልን ናብዮትን፣ ኣብዚ ዝተጠቕሰ ዓመት ካብ ተሰከምቲ ናይቲ ቫይረስ ዝኾና ኣዴታት ዝተወልዱ ህጻናት ብምልኦም ነጻ ምንባሮም ሓቢሩ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ሕክምናዊ ኣገልግሎት ኣቶ ብርሃነ ገብረትንሳኤ ኣብ ዘስምዖ መዛዘሚ ቃል፣ ምውሓስ ጥዕና ሕብረተሰብ ንሚኒስትሪ ጥዕና ጥራይ ዝግደፍ ሓላፍነት ከም ዘይኮነ፣ ሸቶታት ዘላቒ ልምዓት ዝረጋገጽ ድማ ኩሎም ጽላታት ብውህደት ምስ ዝነጥፉ ምዃኑ ብምንጻር፣ ኣብቲ ገምጋም ዝተጠቕሱ ሕጽረታት ከከም ቀዳምነታቶም ክፍትሑ ምዃኖም ኣረጋጊጹ። ካብተን ሸቶታት ምዕባለ እንተ ደኣ ርኢና፣ እታ ሳልሰይቲ ሸቶ እያ ንጥዕና ትምልከት። እተን ካልኦት ሸቶታት ግን ንጥዕና ኣይምልከታን ማለት ኣይኮነን። ኩለን እውን በብወገነን ኣብ ጥዕና ኣበርክቶ ስለ ዘለወን፣ ኩሎም ዝምልከቶም ጽላታት ብግቡእ ምስ ዝሰርሑ፣ ኣብ መወዳእታ ነቲ ዕላማ ወይ ከዓ ሸቶ ናይቲ ዘላቒ ምዕባለ ክንወቅዕ ንኽእል። ካብዚ ብምብጋስ እዩ ከዓ ንኣብነት ኣብዚ ግዜ እዚ መብዛሕትኡ ንጥፈታት ናይቲ ሚኒስትሪ ጥዕና ምስ ካልኦት ጽላታት እናተዋሃድካ ናይ ሓባር ስትራቴጂ ብምውጻእ፣ ናይ ሓባር ውጥን ብምውጻእ ክስርሓሉ ዝፍተን ዘሎ። ኣብ ዞባ ማእከል ካብ መደበር ጥዕና ክሳብ መወከሲ ሆስፒታል ዝዝርግሓ 39 ትካላት ጥዕና ኣለዋ። ጨንፈር ሚኒስትሪ ሃብቲ ባሕሪ ዞባ ዓንሰባ ኣብ ምርባሕ ዓሳታት ኣብ ዲጋታትን ውሕሉል ምሕደርኡን ዝምልከት ኣስተምህሮ ብ18ን 19ን ለካቲት ኣብ ሓልሓል ሂቡ። እቲ ኣባላት ማሕበር ገፈፍቲ ዓሳ ንዝርከብዎም 55 ነበርቲ ሓልሓልን ከባቢኣን ዝተዋህበ ኣስተምህሮ፣ ኣገዳስነት ምርባሕ ዓሳታት ኣብ ዲጋታት፣ ኣብ ምርግጋጽ ውሕስነት መግብን ምምላእ መኣዛዊ መግቢ ስድራ ቤታትን ዝህልዎ ኣበርክቶ፣ ምዕባይ ኣታዊታትን ምንካይ ገጠራዊ ድኽነትን፣ ከምኡውን ኣብ ውሕሉል ምሕደራ ተፈጥሮኣዊ ጸጋታት ኣገዳስነት ማያዊ ሕርሻን ካልኦት ዛዕባታትን ዘተኮረ እዩ። ሓላፊ እቲ ጨንፈር ኣቶ መሓሪ ሃብተገርግሽ ኣብ ዝሃቦ ቃል፣ ዲጋታት ካብ ሕርሻ ቦቕሊ፣ ኣትክልትን ምስሳን ጥሪትን ሓሊፉ ኣብ ምፍራይ ዓሳታት ዓብዪ ኣስተዋጽኦ ንኽህልዎ ጻዕርታት ይካየድ ከም ዘሎ ብምሕባር፣ ሕብረተሰብ ንኣገዳስነቱ ተገንዚቡ ክርዕሞን ህይወቱ ከመሓይሽን ኣዘኻኺሩ። ተሳተፍቲ ብግደኦም፣ ኣገዳስነት ናይቲ ፕሮጀክት ተረዲኦም ስለ ዘሎ፣ ኣብ ንኡስ ዞባኦም ዘለዋ ዲጋታት ኪኖቲ ልሙድ ሕርሻ ዓሳ ዘፍርያሉ ሜላታት ብሰፊሑ ክተኣታቶ ብምልባው፣ ናብ ግብራዊ ስራሕ ንኽሰጋገሩ ሓገዝ ጨንፈር ሃብቲ ዓሳ ከይፍለዮም ተላብዮም። ኣብቲ ዕለት ማሕበር ገፈፍቲ ዓሳ ንምቋም ምርጫ ተኻይዱ። ኣቐዲሙ ኣብ ዞባ ዓንሰባ ንኡስ ዞባታት ዒላ በርዒድን ሓመልማሎን ተመሳሳሊ ኣስተምህሮታት ተዋሂቡ ምንባሩ ይፍለጥ። ኤርትራውያን ነበርቲ ለንደን፣ ዓባይ ብሪጣንያ፣ ኖርድ ራይን ቬስትፋልያን፣ ፍራንክፈርትን ጀርመን፣ ከምኡውን ሲንሲናቲ ሕቡራት መንግስታት ኣሜሪካ በብወገኖም ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣርሴማ ኣስመሮም ኣወሃሂዳ ዘዳለወቶ ጸብጻብ ኣሎ፣ ዳናይት ገብረሂወት ከተቕርቦ እያ። ብመሰረት ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኤርላንድን ኣቶ እስቲፋኖስ ሃብተማርያም ብ23 ለካቲት ንኤርትራውያን ነበርቲ ለንደን ሰሚናር ኣካይዱ። ኣብቲ መኸተ ንዝለዓለ ዕቤትን ምዕባለን ብዝብል ቴማ ዝተኻየደ ሰሚናር፣ ኣምባሳደር እስቲፋኖስ ብሃገር ደረጃ ኣብ ዝተፈላለዩ ጽላታት ንዝተመዝገቡ ዓወታትን ዝተወጠኑ ዓበይቲ መደባትን ዝምልከት ሰፊሕ መግለጺ ብምሃብ፣ ንዞባና ናብ ናይ ሽርክነት መድረኽ ዝጠምር ዘሎ ናይ ሰላምን ምትሕብባርን ሃዋህው ውጽኢት ሓያል ጽንዓትን መኸተን ህዝቢ ኤርትራ ምዃኑ ብምግላጽ፣ እዚ መዋእል እዚ ነቲ ሃገር ናይ ምብልጻግ ራእይ ህዝብን መንግስትን ኤርትራ ኣብ ምስማር ዝህልዎ ኣስተዋጽኦ ቀሊል ስለ ዘይኮነ፣ ነፍሲ ወከፍ ዜጋ ብልዑል ንቕሓት ክነጥፈሉ ከም ዝግባእ ኣስሚሩሉ። ኣብቲ ኤምባሲ ሓላፊ ህዝባውን ኮማውን ጉዳያት ኣቶ ሱሌማን ሓሰን ብግዲኡ፣ ንቆንስላዊ ኣገልግሎታት ዝምልከት ሓበሬታ ንተሳተፍቲ ሂቡ። እዚ ከምዚ ኢሉ እንከሎ፣ ቁጠባዊ ወፍሪ ጸጋታትን ዕድላትን ኣብ ኤርትራ ብዝብል ኣርእስቲ፣ ንተራ ኣብ ወጻኢ ዝነብሩ ኤርትራውያን ኣብ ምዕባለ ቁጠባ ኤርትራ ዝምልከት ሰሚናር፣ ብ22 ለካቲት ንኤርትራውያን ነበርቲ ኖርድ ራይን ቬስትፌልያን ጀርመን ኣካይዱ። ኣብ ኤምባሲ ኤርትራ ኣብ ጀርመን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዝሃቦ መግለጺ፣ ንዕቤትን ምዕባለን ቁጠባ ሃገር ንቕድሚት ንምስጓም፣ መነባብሮ ህዝቢ ንምምሕያሽን ብዛዕባ ዝዓለመ ናይ ወፍሪ ዕድላትን ኣገባባቱን መብርሂ ድሕሪ ምሃብ፣ ኣብ ወጻኢ ዝነብሩ ዜጋታት ብውልቅን ብጉጅለን ተረባሕቲ ናይዚ ንዜጋታት ቀዳምነት ዝህብ መደብ ክኾኑ ጸዊዑ። ኣብቲ ኤምባሲ ሓላፊ ዲፕሎማስን ሜድያን ኣቶ ተኽሉ ለባሲ ብወገኑ፣ ዘተኣማምንን ንረብሓ ህዝብን ሃገርን ዘገልግል ቁጠባዊ ምዕባለ ንምርግጋጽ፣ ሃገራዊ ዓቕሚ ምጉስጓስን ምውዳብን ወሳኒ ግደ ስለ ዘለዎ፣ ብዝለዓለ ይስርሓሉ ከም ዘሎ ኣገንዚቡ። ብኻልእ ወገን፣ ኤርትራውያን ነበርቲ ፍራንክፈርት ጀርመን ብ22 ለካቲት ጽምብል መበል 30 ዓመት ዝኽሪ ስርሒት ፈንቅል ኣካይዶም። ጸሓፊ ሃገራዊ ሽማግለ ኣብታ ከተማ ኣቶ ብርሃነ ኣፈወርቂ ኣብቲ ኣጋጣሚ ኣብ ዘስምዖ ቃል፣ ስርሒት ፈንቅል ከም ስሙ መግዛእታዊ ስርዓት ዝፈንቀለን በሪ መላእ ሓርነት ዘርሓወን ታሪኻዊ ስርሒት ምዃኑ ብምግላጽ፣ ራእይ ወለዶታት ዝኾነት ብልጽግቲ ኤርትራ ንምርግጋጽ፣ ነቶም ሕመረት ዝኾኑ ክብርታት ምኹላዕ ኣገዳሲ ከም ዝኾነ ኣብሪሁ። እቲ ናይ ዝኽሪ መደብ ብባህላውን ስነ-ጥበባውን መሰናድኦታት ደሚቑ ነይሩ። ብዘይካዚ፣ ኤርትራውያን ደቂ ኣንስትዮ ነበርቲ ከተማ ሴንሲናቲ ሕቡራት መንግስታት ኣሜሪካ፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮን መበል 40 ዓመት ምምስራት ሃማደአን ብ22 ለካቲት ብድምቀት ጸንቢለን። ኣደ መንበር ሃማደአ ኣብታ ከተማ ወይዘሮ ኣልማዝ መስፍን ኣብ ዘስምዓቶ ቃል፣ ኤርትራውያን ደቂ ኣንስትዮ ውዳበአን ኣሐይለን ኣብ ሃገራዊ ልምዓታዊ መደባት ብዝለዓለ ክዋስኣ ብምጽዋዕ፣ ብባህለንን መንነተንን ዝኾርዓ ሃገራውያን መንእሰያት ንምምልማል ሓያል ጻዕሪ ክካየድ ተላብያ። ኣብ ዞባ ዓንሰባ ንኡስ ዞባታት ዒላ በርዒድን ዓዲ ተከሌዛንን ኣብ ዝርከባ ዓድታት ደብረ ሲናን ጎላጉልን ብኣስታት 3.2 ሚልዮን ናቕፋ ፕሮጀክትታት ቀረብ ጽሩይ ዝስተ ማይ ተዋዲዱ። ብ22ን 23ን ለካቲት ኣብ ዝተኻየደ ስነ ስርዓት ምምራቕ እቲ ፕሮጀክትታት ቃል ዘስምዐ ሓላፊ ጨንፈር ማይ ዞባ ዓንሰባ ኣቶ ዘርአ ወልደትንሳኤ፣ እቲ ብጸሓያዊ ጸዓት ዝሰርሕ ፕሮጀክትታት ምኹዓት ክልተ ዒላታት፣ ምስራሕ ሽዱሽተ መዐደሊ ነቑጣታትን ክልተ መዕረቒ ባስካታትን ከምኡውን ምዝርጋሕ ልዕሊ 3 ኪሎ ሜተር መከፋፈሊ መስመር ዘጠቓልል ምንባሩ ሓቢሩ። ኣብ ዞባ ዓንሰባ ካብ ዝርከባ 296 ዓድታት ዛጊት 206 ተጠቀምቲ ስርዓተ ቀረብ ማይ ኮይነን ምህላወን፣ ኣብተን ዝተረፋ ድማ በብደረጅኡ ንምውዳድ ይስራሕ ከም ዘሎ ዝገለጸ ኣቶ ዘርአ፣ ካብቲ ዝተዋደደ ፕሮጀክትታት እተን 51 ብኤሌክትሪክ፣ 42 ብጸሓያዊ ጸዓት፣ 83 ከኣ ብናይ ኢድ መጨንጉዒ ዝሰርሓ ምዃነን ኣነጺሩ። ኣብ ቀረባ መጻኢ ኣብ 10 ዓድታት ምህናጽ ምሉእ ስርዓት ቀረብ ማይ ንምህናጽ፣ ኣብ ሰለስተ ዓድታት ዒላታት ንምኹዓት፣ ኣብ 76 ዓድታት ከኣ ናይ ኢድ መጨንጉዒ ንምትካል ይስርሓሉ ከም ዘሎ ኣብቲ መስርሕ ኣብ ግምት ንዝኣቱ ረቋሒታት ብምጥቃስ ገሊጹ። ኣብ መወዳእታ ኣቶ ዘርአ ንደገፍን ተሳትፎን ህዝቢ ኣብ ምስራሕ ናይቲ ፕሮጀክትታት ድሕሪ ምምጓስ፣ እቲ ተዋዲዱ ዘሎ ስርዓት ቀረብ ማይ ንነዊሕ ግዜ ብውሕስነት ምእንቲ ከገልግል ግቡእ ምክንኻንን ሓለዋን ክግበረሉ ተላብዩ። ማሕበር ወለንታውያን ለገስቲ ደም ኣብ ዞባ ሰሜናዊ ቀይሕ ባሕሪ ትሕዝቶ ባንክ ደም ንምህብታም ካብ 17 ክሳብ 23 ለካቲት ኣብ ዝተፈላለየ ከባቢታት ናይቲ ዞባ ዕዉት ንጥፈታት ልግሲ ደም ኣካይዱ። ኣብዚ ብውህደት ዝተፈላለዩ ኣካላት ዝተዓመ ወፍሪ ካብ ንኡስ ዞባ ባጽዕ 504፣ ካብ ንኡስ ዞባ ጊንዳዕ ድማ 93 ከረጺት ደም ከም እተኣከበ ኣቦ ወንበርቲ ማሕበር ኣቶ ሃይለ ተወልደብርሃን ገሊጹ። ህዝቢ ኣብ ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ ዝጸንሖ ርድኢትን ኣረኣእያን ምብራኹ፣ ማሕበር ዘካይዶ ዘሎ ጎስጓሳትን ኣስተምህሮታትን ፍረ ይህብ ምህላዉ ዘርኢ ምዃኑ ኣብሪሁ። ብዘይካተን ኣብ ባጽዕ፣ ጊንዳዕ፣ ኣፍዓበትን ናቕፋን ዘለዋ ንኡስ ጨናፍር፣ ኣብ ሽዕብን ፎሮን ማእከላት ንምቋም መደብ ከም ዘሎ ዝሓበረ ኣቶ ሃይለ፣ ብምኽንያት ክሊማን ራሕቂ ነቑጣታትን ብባንክ ደም ሓንሳብ ኣብ ዓመትን ኣብ ውሱናት ነቑጣታትን ብመልክዕ ወፈራ ዝካየድ ከም ዝነበረ ናይ ምእካብ ደም ንጥፈታት እናሰፍሐ ዝኸደሉ መንገዲ ይናደ ከም ዘሎ ኣረዲኡ። ማሕበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ኣብ 2015 እዩ ተመስሪቱ። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ዜናታት ወጻኢ፣ ኣብ ዞባ ምብራቕ ኣፍሪቃ ብሰንኪ ወራር ኣንበጣ ከቢድ ሓደጋ ጥሜት ክኽሰት ከም ዝኽእል ዓለማዊ ውድብ መግብን ሕርሻን ማለት ፋኦ ብ26 ለካቲት ደጊሙ ኣጠንቂቑ። እቲ ውድብ ነዚ መጠንቀቕታ እዚ ዘመሓላለፈ፣ ኣብ ሶማልያ፣ ኬንያ፣ ኡጋንዳን ሪፓብሊክ ደቡብ ሱዳንን ዝተራእየ ወራር ኣንበጣ ናብ ደሞክራሲያዊት ሪፓብሊክ ኮንጎ ከም ዝለሓመ ድሕሪ ምቅልሑ እዩ። እቲ ወራር ናብ ኮንጎ ከስፋሕፍሕ ምኽኣሉ ንምቁጽጻሩ ዝካየድ ዘሎ ጻዕሪ ዝጥቀስ ውጽኢት ይርከቦ ከም ዘየለ ዘመልክት ምዃኑ ዝገለጸ ዓለማዊ ውድብ መግብን ሕርሻን፣ ከስዕቦ ዝኽእል ሓደጋ ጥሜት ቀሊል ከም ዘይከውን ኣሚቱ ኣሎ። ወራር ኣንበጣ ኣብ ደሞክራሲያዊት ሪፓብሊክ ኮንጎ ድሕሪ 1944 ንፈለማ ግዜ ይረአ ከም ዘሎ ጸብጻባት የረድኡ። ውድብ ሕቡራት ሃገራት ነዚ ኣብ ሓያሎ ሃገራት ኣፍሪቃ ዘስፋሕፍሕ ዘሎ ወራር ንምግታእ 138 ሚልዮን ዶላር ከም ዘድሊ ዝሕብሩ ክፍለጥ ከሎ፣ ዛጊት 33 ሚልዮን ጥራይ ተረኺቡ ከም ዘሎ ይግለጽ። እቲ ወራር ኣብ ዞባ ምብራቕ ኣፍሪቃ ኣብ ውሽጢ 70 ዓመታት ካብ ዝተኸስተ ተመሳሳሊ ተርእዮታት ዝኸፍአ ምዃኑ እዩ ዝጥቀስ። እዚ ከምዚ ኢሉ እንከሎ፣ እቲ ወራር ኣንበጣ ኣብ ዝመጽእ ወርሒ ሰነ ብ500 ዕጽፊ ክዛይድ ተኽእሎታት ከም ዘሎ ዝእምቱ ክኢላታት፣ ክወርድ ንዝኽእል ክሳራታት ብተዓጻጻፊ ከይዛይድ ስግኣቶም ይገልጹ። ለብዒ ቫይረስ ኮሮና ኣብ ኢጣልያ ብምውሳኹ፣ እቲ ቫይረስ ካብቲ ሃገር ሰጊሩ ኣብ ካልኦት ሓያሎ ሃገራት ኤውሮጳ ከም እተኸሰተ ይጋዋሕ ኣሎ። ኣብ ኦስትርያ፣ ክሮኤሽያ፣ ስዊዘርላንድን መልከፍቲ ናይቲ ቫይረስ ኣብ ዝተረጋገጸሉ ከባቢታት ካብ ኢጣልያ ዝተመልሱ ዜጋታት ከም እተወሸቡ ሰብ መዚ ጥዕናተን ሃገራት ሓቢሮም። ኣብ ብራዚልን ኣልጀርያን እውን ብተመሳሳሊ ኣብ ኢጣልያ በጺሖም ዝተመልሱ ምዃኖም ዝተሓበሩ በቲ ቫይረስ ዝተለኽፉ ዜጋታት ከም እተወሸቡ ሰብ መዚ ጥዕና ክልቲኤን ሃገራት ኣፍሊጦም። ኣብ ኢጣልያ ዛጊት በቲ ሕማም 300 ሰባት ከም ዝተለኽፉ ክረጋገጽ እንከሎ፣ ካልኦት 11 ከም ዝሞቱ እዩ ዝግለጽ ዘሎ። እንተኾነ ግን፣ ጎረባብቲ ጎረባብቲ ሃገራት ኢጣልያ እቲ ተርእዮ ዶባተን ክኽርድና ዘገድድ ከም ዝኾነ፣ ተርእዮ መልከፍቲ ናይቲ ቫይረስ ኣብ ዝተመዝገበሉ ከባቢታት ተወሲዱ ዘሎ ተሪር ስጉምቲ ድማ እኹል ምዃኑ እየን ዝሕብራ ዘለዋ። ሰብ መዚ ጥዕና ሃገራት ኤውሮጳ ብ25 ለካቲት ኣብ ምቁጽጻር እቲ ቫይረስ ዘተኮረ ዋዕላ ከም ዘካየዱን ምትሕብባሮም ከዛይዱ ከም እተረዳድኡን እዩ ዝቃላሕ ዘሎ። መልከፍቲ ናይዚ ኮቪድ-19 ዝተባህለ ቫይረስ ኮሮና ኣብ ዝተበገሰላ ቻይና ካብ ዕለት ናብ ዕለት እናንቆልቆለ ቁጽሪ በቲ ሕማም ተለኺፎም ኣብ ውሸባ ድሕሪ ምጽናሕ ሙሉእ ብሙሉእ ከም ዝሓወዩ ተረጋጊጹ፣ ነዚ ዝተሰደ ድማ እናዛየደ ይመጽእ ከም ዘሎ እዩ ዝሕበር። ኣብ ቻይና ዛጊት ልዕሊ 82,000 ሰባት በቲ ቫይረስ ተለኺፎም ክውሸቡ እንከለዉ፣ ቁጽሪ ህይወቶም ዝሰኣኑ ኣስታት 2,800 ከም ዝበጽሐ ጸብጻባት ጥዕና የነጽሩ። ኣብ ደቡብ ኮርያ ቁጽሪ በቲ ሕማም ዝተለኽፉ ናብ ኣስታት 1,600 ከም ዝዓረገ፣ 11 ድማ ኣደዳ ሞት ከም ዝኾኑ፣ ኣብ ኢራን ብተመሳሳሊ ልዕሊ 100 ዝተለኽፉ፣ 12 ድማ ዝሞቱ ከም ዘለዉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ሰብ መዚ ጥዕና ኣሜሪካ ለብዒ ቫይረስ ኮሮና ኣብታ ሃገር ዘይተርፍ ብምዃኑ፣ ዜጋታት ቅድመ ጥንቃቐ ከሐይሉ ጸዊዖም ኣለዉ። ኣብ ኒክለሳዊ ስምምዕ ኢራን ዝኸተማ ዓበይቲ ሃገራት ንምውሓሱ ክሰርሓ ከም እተሰማምዓ መንግስቲ ኢራን ኣፍሊጡ። እተን ሃገራት ነዚ ዝተሰማምዓ ትማሊ 26 ለካቲት ኣብ ከተማ ቪየና ኦስትርያ ኣብ ዘካየድኦ መበል 15 ኣኼባ እዩ። እቲ ኣብ 2015 ዝተበጽሐ ስምምዕ ንጸጥታ ይኹን ንግዳዊ ጉዳይ ኣገዳስነቱ ልዑል ምዃኑ ዝጠቐሳ እተን ሃገራት ንምውሓሱ ብዕቱብ ከም ዝሰርሓ ኣብቲ ዘካየድኦ ኣኼባ ኣረጋጊጸን። ሚኒስትሪ ጉዳያት ወጻኢ ኢራን ኣብቲ ስምምዕ ዝፈረማ ሃገራት ንምውሓሱ ክሰርሓ ምስምምዐን ከም ዘሐጎሶ ምጥቃስ፣ ሃገሩ ምትሕብባራ ከም እተሐይል ኣረዲኡ። ኣመሪካ መፋርቕ 2018 ካብቲ ስምምዕ ብወግዒ ድሕሪ ምስሓባ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽንዕ ምጽንሓ ዝፍለጥ እዩ። ድሕሪ ምስሓብ ኣመሪካ፣ ውሕስነት ናይቲ ስምምዕ ኣጠራጣሪ ኮይኑ ከም ዝጸንሐ እዩ ዝጥቀስ። እቲ ስምምዕ ኢራን ኒክለሳዊ ንጥፈታት ከተጉድል፣ ኣማሲኡ ድማ ኣብ ልዕሊኣ ዝጸንዐ እገዳ ክለዓል እዩ ዝብል ነይሩ። ብ26 ለካቲት ኣብ ክፍለ ሃገር ዊስኮንሰን ሕቡራት መንግስታት ኣሜሪካ ብዝተኻየደ መጥቃዕቲ ፎኪስ ብረት ፈጻሚኡ ሓዊስካ ሽዱሽተ ሰባት ተቐቲሎም። ጠንቂ ናይቲ ኣብ ፋብሪካ ኣልኮላዊ መስተ ዝተፈጸመ መጥቃዕቲ ዛጊት ከም ዘይተነጸረን ንምፍላጡ መርመራ ይካየድ ከም ዘሎን ፖሊስ እታ ክፍለ ሃገር ሓቢሩ። ይኹን እምበር መቐጸልታ ናይቲ ዋንነት ውልቃዊ ብረት ዝመንቀሊኡ ኣብ ኣሜሪካ ዝካየድ መጥቃዕትታት ክኸውን ከም ዝኽእል ናይ ቀረባ ተዓዘብቲ ይእምቱ። ፕረዚደንት ዶናልድ ትራምፕ ነቲ መጥቃዕቲ ግናይ ተግባር ክብል ብምግላጽ ኮኒንዎ ኣሎ። ኣብ ዝተፈላለዩ ከባቢታት ኣሜሪካ ብዝካየድ ተደጋጋሚ መጥቃዕትታት ፎኪስ ብረት ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ካብ 24 ለካቲት ኣትሒዙ ኣብ ሰፊሕ ክፋል ግብጺ ዝወቕዐ ብርቱዕ ዝናብ ብዝፈጠሮ ሓደጋታት ዕልቕልቕን ጋሻ ውሕጅን ንዋታውን ኣከባብያውን ዕንወት ከም ዝወረደ ተቓሊሑ። እቲ ሓደጋታት ብዝፈጠሮ ስግኣት ሓያሎ ኣባይቲ ትምህርቲ፣ ዩኒቨርሲታት፣ መስሕብ በጻሕቲ ቦታታት ከምኡውን መንግስታውያን ብሕታውያን ትካላት ንግዜኡ ክዕጸው ትእዛዝ ከም እተመሓላለፈ ቀዳማይ ሚኒስተር ሙስጠፋ ማዕቡሊ ኣፍሊጡ ኣሎ። ብመሰረት ማዕከናት ዜና ግብጺ፣ ቀንዲ መስመራት መጓዓዝያ ምድሪ ብምዕልቕላቑ ኣብ ኣገልግሎት መጓዓዝያ ምስንኻል ተፈጢሩ ከም ዝቐነየ ክፍለጥ ተኻኢሉ። ብርቱዕ ዝናብ ብዝዓብለሎ ኩነታት ኣየር ንዝመጽእ መዓልታት እውን ኣብ ሰፊሕ ክፋላት እታ ሃገር ክቕጽል ምዃኑ ዝእምት ትንቢት ኩነታት ኣየር ምህላዉ ዝሓበሩ ሰብ መዚ ምክትታል ሜትሮሎጂ ግብጺ፣ ዜጋታት ኣብ ምንቅስቓሳቶም ጥንቃቐ ከዘውትሩ ጸዊዖም ኣለዉ። ኣብ ግብጺ ኣብ ወርሒ ጥቅምቲ 2019 ብዝተኸስተ ተመሳሳሊ ሕማቕ ኩነታት ኣየር ብውሕዱ ሸሞንተ ሰባት ከም ዝሞቱ ጸብጻባት ይሕብሩ። ክቡራት ተኸታተልቲ፣ ዜና በዚ ዛዘም፣ ምስ ተረፉ መደባት ብሩኽ መዓልቲ።